سلام كما يصنحهم كبرات فتوات تخطاتلت زيناتنا ميديا نس ساعات تتاخخبنا يوم معبالتاتن واناو زيناتاتن زرزر حزنا لكم قريبنا لنا مكتالكم بهور نقدم سبسكرايب لايك شير ناغبركم سدرانات ميديا بمخان ابزلخم واناو زيناتاتن معبالتاتن بوانو كبتكم يوم ابزرزراتهم كناس غراكم اذا حلفوا كل عامتات مكتب بريزيدنت كوينو كسرح صنحه جنرال تادس ورده تمالي مزنت بريزيدنت تركبوا اذا مزنت دكع كمت تمالي ايتغيتاچو ردا كارتوم ابوان جنوسايد تግራይ ዝነበሩ መዓልስቱ ዋላ ሓደ ኣብ ዘይተረኸበሉ አብይ አሕመድ ምስ ናይ ብልጽግና ደቀ መዛሙርቱ ዘፋነዎ ጀነራል ታደሰ ወረደ እውን ዘይካ ኣይተጌታቸው ካሊ ኣብቲ ናይ ጀኖሳይድ ኩናት ምስኡ ዝነበረ ኣብ ዘይተረኸበሉ እዩ ነቲ መዝነት ኣብ ቅድሚ ዲፕሎማስኛታት ፈሪሙ ተረኪቡ ዘሎ ኣብዚ ናይ ሎሚ ርክክብ ስልጣን ካብ ውዕልታት ፕሪቶሪያ ናይሮብን ብተወሳኺ ሳልሳይ ውዕሊ አዲስ አበባ ኣብ ቅድሚ ማሕበረሰብ ዓለም ተፈሪሙ ኣሎ ኣብዚ ዕለት ቀዳማይ ሚኒስተር አብይ አሕመድ ሓደሽቲ መምርሕታት ተወረደ ኮይኑ ሓድሽ ፕሬዝደንት ጀነራል ታደሰ ወረደ ከይተቐበሎም ዝተረፉ ከምዘለውን ተረጋጊጸሎ እዚ ብዝርዝር ክንሪዮ ኢና በኻሊ ወገን ንሽመት ጀነራል ታደሰ ወረደ ሲዒቡ ስታሊን ገብረስላሴ ኣብ ዘስቲ ጣውዒት መቕረቡ ደስታ ገብረሃዋርያ ወይ ድማ ባሻ ደስታ ብወገኑ ትማልን ዝተፈረመ ሰነድ ቀሪር ተቃውሞ ብምቕራብ መሪሕነቱ ነቒፉሎ በኻሊ ዜና ንቃልሲ ህዝቢ ትግራይ ዝድግፉ ኤርትራውያን ንሓድሽ ፕሬዝደንት ዕውት ዘመን ስራሕ ተሰናባት ድማ ሰናይ ጊዜ ተመንዮም ኣለው አወጣጡም ሁለት በህግ የሚፈለጉ ጭምር ነው በኤርፖርት ሾልኮ ይዞ የወጣው ጥሶ ረግጦ ነው ሄደው ከዛ እዛ ከገባ በኋላ የፌደራል ነው ማን ይጠይቀኛል ብሎ ወደ ኤርፖርት ገብቶ ወደ መቀለ በሯል ማታ ላይ የሚፈለጉ በህግ ሲፈለጉ የነበሩ ሰዎች ናቲ ሚዲያ ኣብ ሰዓት እዚ ናይ ዚኣቶምን ካልኦት ኣገደስቲ ዝበልናዮም እዋናዊ ምዕባለታትን ክነካፍለኩም ኢና ምስ ሓበሬታታትና ሰላም ፅንሑ ዝሓለፉ 2 ዓመታት ምክትል ፕሬዚደንት ኮይኑ ክሰርሕ ፀንሐ ጀነራል ታደሰ ወረደ ትማሊ መዝነት ፕሬዚደንት ተረኪቡ ኣሎ እዚ መዝነት ልክዕ ከም ትማሊ ኣይተ ጌታቸው ረዳ ካብቶም ኣብ እዋን ጀኖሳይድ ትግራይ ዝነበሩ መቃልስቱ ዋላ ሓደ ኣብ ዘይተረኸበሉ አብይ አሕመድ ናብ ብልጽግና ደቀ መዛሙርቱ ዘፋነዎ ጀነራል ታደሰ ወረደ እውን ዘይካ ኣይተ ጌታቸው ካሊ ኣብቲ ናይ ጀኖሳይድ ኩናት ምስኡ ዝነበረ ኣብ ዘይተረኸበሉ እዩ ፈሪሙ ተረኪብዎ ዘሎ ኣብዚ ናይ ትማል ርክክብ ስልጣን ካብ ውዕልታት ፕሪቶሪያ ናይሮቢ ብተወሳኺ ሳልሳይ ውዕሊ አዲስ አበባ ኣብ ቅድሚ ማሕበረሰብ ዓለም ተፈሪሙ ኣሎ እዚ ዕለት ቀዳማይ ሚኒስትር አብይ አሕመድ ሓደሽቲ መምርሕታት ዘወረደ ኮይኑ ሓድሽ ፕሬዝደንት ጀነራል ታደሰ ወረደ ከይተቐበሎም ዝተረፉ ከም ዘለዉ እውን ተረጋጊጸሎ ጀነራል ታደሰ ወረደ ፕሬዝደንት ኮይኑ ብምምራፁ ናይ እንኳዕ ሓጎሰካ መልእኽቲ ካብ ዝተፈላለዩ ወገናት ዝውሕዘሉ ዘሎ ኮይኑ መጻኢ ግዜኻ ብግቡእ ክትጥቀመሉ ካብ ሕሉፍ ጌጋ ተማሂርካ ህዝባዊ ውግንነትካ ክትረጋግጽ ብተስፋ ንጽበ ቅድሚ ኩሉ ውዕል ፕሪቶሪያ ተግባራዊ ንክኸውን ዘይሃስስ ኣሰርካ ክትነብር ንላቦ ክልቲኦም ፍንጫላት ሕወሓት ዝተገማምዕ ሓድነት ተጋሩ ናብ ንቡር መሊስካ ስልጣን ካብ ካሊእ ወገን ዘይኮነስ ፍቓድካ ክትረክብ ኣብ ትግራይ ዘይተለመደ ናይ ዲሞክራሲ ጭራት ተኺልካ ትወርድ ንጽበ ዝብል ሰናይ ትምኒት ብምቕራብ ሰናይ ናይ ስራሕ ዘመን ክኾነሉ ትምኒቶም ዘቕርቡ ዘለዉ ኮይኖም ናቲ ሚድያ እውን ተመሳሳሊ እምነቱ ብምንጽብራቕ ሰናይ ናይ ስራሕ ዘመን ክኾነሉ ንምለ ንምዃኑ ታደሰ ወረደ መን እዩ ኣብቲ ብመሰረት ውዕል ፕሪቶሪያ ዘቆመ ግዚያዊ ምሕዳር ብምክትል ፕሬዝደንት ሓላፊ ጸጥታን ሰላምን ኮይኑ ዓመት ዝመርሐ ጀነራል ታደሰ ወረደ ነቲ ትማሊ ብወግዒ ካብ ስልጣኑ ዝተሰናበተ ኣይተ ጌታቸው ረዳ ተኪኡ እዩ ንሽመት በቂዑ ዘሎ ኣይተ ጌታቸው ረዳ መጋቢት 2 ካብ መቐለ ወፂኡ ኣብ አዲስ አበባ ካብ ዝገይሽ ጀሚሩ ዲፋክቶ መርሐ ኮይኑ ጸንሐ ሌተናል ጀነራል ታደሰ ወረደ ኣብዚ እዋን እዚ ኣብ ኢትዮጵያ ብፍላይ ድማ ኣብ ትግራይ ኣዘራራቢ ሰብ ኮይኑ ይርከብ ኣብዚ እዋን ዋና ኣዛዚ ሓይልታት ትግራይ ብምዃን ኮይኑ ዝመርሐ ቅድሚኡ ድማ ኣብቲ 17 ዓመት ዝወሰደ ዕጥቃዊ ቃልሲ ትግራይ ካብ ተራ ወታደር ክሳብ ኣዛዚ ኮር ኮይኑ ምስ ሕወሓት ተዋጊኡን ኣዋጊኡን ነቲ ደማዊ ኩናት ትግራይ ደው ዘበለ ሕዳር 2022 ዝተፈረመ ውዕሊ ፕሪቶሪያ ኣብ ከተማ ናይሮቢ ኣብ ዝቐጸለሉ እዋን ምስ ሓላፊ ስታፍ ሰራዊት ኢትዮጵያ ኢታማጆር ሹም ብርሃኑ ጁላ ኣብ ሓደ ጠረጴዛ ዘተ ኮፍ ኢሉ ተላዚቡ እንተኾነ ግን ምስቲ ንሱ ዝመርሖም ዕጡቓት ኣብ ቀረባ እዋን ኣብ ትግራይ ዝወስድዎ ስጉምቲ ዝተኣሳሰረ ናይ ፖለቲካዊ ውግኑ ጠጉዕን ሕቶ እናተለዓለሉ ጸኒሑ እዩ ነቲ ካብ መንበሩ ተላዒሉ ኣብ አዲስ አበባ ዓቂቡ ዝርከብ ኣይተ ጌታቸው ረዳ ተኪኡ መራሒ ትግራይ ኮይኑ ዝተሸመ እዚ ጀነራል ብኸመይ ኣብዚ በፂሑ ድሕሪት ምልስ ኢልና ብሓፂር ንርአ ወዲ ወረደ ኣብ ዕጥቃዊ ቃልሲ ህዝቢ ትግራይ ኣብ ማእኸል እንዳርታ መቐለ ተወሊዱ እታ ከተማ ዓብይን ኣብቲ ጽቡቕ ሽም ዘትረፈ ቤት ትምህርቲ ሃፀይ ዮሃንስ ተምሃራይ እንከሎ ኣብ እዋን ንእስነቱ ናብ ቃልሲ ዝወረደ ወዲ ወረደ ኣብ መበል 49 ዓመት ቃልሲ ረጊፅ ይርከብ ኣብቲ እዋን ብምንቅስቓስ ተምሃሮ አዲስ አበባ ዩኒቨርሲቲን ቃልሲ ህዝቢ ኤርትራን ከም ዝተጸለወ ሕወሓት የካቲት 1967 ኣቆጻጽራ ገዝ ዳርጋ ካብ
ሕጂ ኣትሒዙ ኣባል ሰራዊት ከተማ ከም ዝነበረ ሓደ እዋን ባዕሉ ብቴሌቪዥን ትግራይ ዝተዛረበ ይምስክር። ኣብቲ ወለደና ዝሓቶ ቃልሲ እዩ ነይሩ ዝብሎ ብዙሓት መዘንኡ ተኣኪቦም ብሃብተ መጋቢት 1968 ኣቆጻጽራ ገዝ ኣብ ሜዳ ወፂኦም ማርዋ ኣብ ዝተባሃለ መሬት ኢሮብ ዓሊሞም ድማ ልዕሊ ተጋደልቲ ሕወሓት ኮይኖም ካብቶም ሓቢረምዎ ዝወፁ መዘነታቱ ብህይወት ዘሎ ዳርጋ ንሱ ጥራሕ ከም ዝኾነ ይዛረብ። ኣብቲ እዋን ክልተ ጋንታታት ሕወሓት ጥራሕ ዝነበራ ኮይነን ሓይሊ ወያነ ናብ ዝብል ጋንታ ከም ዝተበደበ ይገልጽ። ኣብ 1969 ክሳብ 1972 ኣቆጻጽራ ገዝ ኣብ ዝተፈላለየ ብርክታት መሪሕነት ኮሚሳር ማለት እውን ፖለቲካዊ ስርፀት ኮይኑ ኣገልጊሉ እዩ። ኣብ መወዳእታ 1972 ክሳብ መጀመርታ 1974 ድማ ኮማንደር ቦጠሎኒ ካብኡ ድማ ክሳብ ፍርቂ 1979 ኮማንደር ብርጌድ ኮይኑ መሪሑ። መጋደልቱ ዳርጋ ንሱ ዘይተሳተፈሎም ጽኑዓት ውግኣት የለውን እዮም ዝብሉ። ኣብ ትሕቲ ኣዝዩ ግኑንን ፍትውን ወታደራዊ መራሒ ጀነራል ሓየሎም መርኣያ ዝነበረ ተጋዳላይ ታደሰ ወረደ ኣብ ሓይሊ 73 ከም ኣመራርሓ ኮይኑ ኣብ ብዙሓት ውግኣት እጃሙ ኣበርኪቱ። ኮማንደር ብርጌድ 43 ኮይኑ ድማ ኣብ ኤርትራ ወፍሪ ቀይሕ ኮኸብ ኣብ ዝነበሩ ውግኣት ተሳቲፉ። ካብ ሜዳ ኤርትራ ድሕሪ ምምላሱ ድማ ዓዲ ጎዘሞ ኣብ ዝበሃል ከባቢ ኣብ ዝተኻየደ ውግእ ብርጌድ መሪሑ ተዋጊኡ። እዚ ውግእ ኣካል ሰሪሒት ኣጋዚ ኮይኑ መደናገሪ ውግእ ተባሂሉ እዩ ዝፍለጥ። ኣብቲ እዋን ዝተፋለጦም ገለ ኣዘዝቲ ሕጊ ክሳብ ድሓር ጽኑዕ ዕርክነት መስሪቱ ከም ዝቐጸለ ድማ ይዛረብ። ካብኡ ቀፂሉ ኣብቶም ከም ሓደ ነጥቢ መቐይሮ ተገይሩ ዝውሰድ ምድምሳስ ኮራት 604ን 605ን ውግእ ሽረ ኣዛዚ ኮር ብምዃን ኣዋጊኡ። እቲ ቃልሲ ዳርጋ ናብ ማእኸላይ ኢትዮጵያ ኣብ ዘምርሓሉ እዋን ድማ ካብ 1979 ኣቆጻጽራ ገጽ ጀሚሩ ብመሰረት ሓድሽ ኣወዳድባ 3 እዝታት ሕወሓት ዝነበራ ኮይነን ኣዛዝን ክንፊ ሓደ ወይ ሪጅን ሓደ ኮይኑ መሪሑ ናብ ኣዲስ ኣበባ ኣትዩ። ኣብ ስሩዕ ሰራዊት ኢትዮጵያ ዝነበረ ህይወት ብዝምልከት ድማ ጉንበት 1983 ደርጊ ምስ ተደምሰሰ ኣዛዚ ደቡብ ምዕራብ ኮይኑ ኣብቲ ከባቢ ዝነበረ ፀጥታ ናይ ምርጋዕ ወሰንቲ ዕማማት ሰሪሑ ተባሂሉ ይነኣድ። ገለ እዝታት ምስ ተዓፀፋ ድማ ምክትል ኣዛዚ እዚ ምብራቕ ኮይኑ ኣብ 1987 ምትዕርራይ ምስ ተገበረ ድማ ሓላፊ ማእኸል መሰልጠኒ ኣዋሽ ኣርባ ብምዃን ተመዚዙ። ኣብ ኩናት ኢትዮ ኤርትራ ኣዛዚ ኮር ኣብ ግንባር ቡሬ ብምዃን ተሳቲፉ። ኣብቲ መወዳእታ ናይቲ ደማዊ ኩናት ክልቲአን ሃገራት ምክትል ኣዛዚ ጠቕላላ ናይቲ ግንባር ብምዃን ይመርሕ መንባሩ ሰነዳት ይሕብሩ። ካብ 1994 ክሳብ 2005 ኣቆጻጽራ ገዝ ሓላፊ ዋና መምርሒ ስልጠና ምክልኻል ሰራዊት ኢትዮጵያ ብምዃን ዘገልገለ ኮይኑ ካብ መወዳእታ 2003 ካብ መወዳእታ 2004 ንሓደ ዓመት ድማ ኮማንደር ግዳጅ ፎርስን ላዕለዋይ ተጸዋዕን ዓቃቢ ሰላም ኣብ ደቡብ ሱዳን ኮይኑ ሰሪሑ። ማዕርግ ኮነሬል ኮይኑ ኣብ ስሩዕ ሰራዊት ስራሕ ጀመረ 1991 ብርጋዴር ጀነራል ኣብ መወዳእታ 2005 ድማ ሌተናል ጀነራል ኮይኑ ብጡረታ ተሰናቢቱ። በዓለም ሰቕታን ዝፍለጥ ወዲ ወረደ መቓለስቱ ርጉእ ሕሊሕን መስተውዓልን ተዋጋኢ ብዝብል ይጸርሕዎ። ኩናት ትግራይ ምስ ምምጻእ ቀዳማይ ሚኒስትር ኣብይ ተኣሳሲሩ እንተኾነ ግን ወዲ ወረደ ምስቲ ሙሉእ ጀነራል ዝኾነ ኣብርሃ ገለ ዘይምርዳእ ከም ዝነበሮም ፈለጥቲ ውሽጢ ይዛረቡ። ጀነራል ታደሰ ወረደ ኣብ እዋን እቲ ኩናት ኮነ ሰላም ላዕለዋይ ኣዛዚ ሰራዊት ትግራይ ኮይኑ ቀፂሉ ኣሎ። እቲ ጥቅምቲ 2013 ዝተወልዐ ኩናት ስዒቡ ድማ እቲ ክልላዊ መንግስቲ ኣብ ሓደ ወርሒ ዝተበተኑ ኮይኖም ቀንዲ ኣካል እቲ ኣብ በረኻ ዝቖመ ገባርን ሓዳግን እቲ ቃልሲ 7 ሰባት ጥራሕ ኣባላት ዝነበሮም ማእኸላይ እዚ ሴንትራል ኮማንድ እዩ ነይሩ። ስለዝኾነ እውን ኣብቲ ነፍሲ ወከፍ ህይወት ሚልዮናት ተጋሩ ዝጸልዎን ኢትዮጵያ ከም ሃገር ዘናግዕን ኩናት ዝተሳተፈ ሰብ እዩ። ታሪኽ ኩናት ትግራይ ክለዓል ብሕማቕ ኮነ ብጽቡቕ ሽሙ ሓቢሩ ምልዓሉ ዘይተርፍ ኣገዳሲ ሰብ ኮይኑ ኣንፈት እቲ ኩናት ኣብ ምውሳን ኮነ እቲ ኩናት ኣብ ምውጣን ልዑል ተራ ከም ዝነበረ ይዝረበሉ። ቅድሚ እቲ ኩናት ክንድቲ ዝንገረሉ ዝኣክል እኹል ሰራዊት ኣይወደበን ተባሂሉ ዝንቀፍ ኮይኑ ካልእ ህተውን ይለዓለሉ እዩ። ብፍላይ ኣብቲ ንኽልተ ዓመት ዝቐጸለ ኩናት ንሓይልታት ትግራይ ዝለዓለ መስዋዕቲ ከም ዘኽፈሎም ዝንገረሉ ውግእ ግንባር ደብረ ብርሃን መንገዲ ጸጸ ካብ መራሕቲ ውድብ ሕወሓት ዝተገበረ ጽዕንቶ ዘይኣምነሉ ውግእ ኣካይዱ ተባሂሉ ይንቀፍ እዩ። ከም መራሒ ትግራይ ኣብቲ ኣካታዒ ምቋም ግዝያዊ ምምሕዳር ትግራይ ኣብ ከይዲ ምጥያሹ ጀሚሩ ዓብዪ እጃም ዝነበረ ኮይኑ ከም ምክትል ፕሬዚደንት ኮይኑ እውን መሪሑ እዩ። ኣብ ትግራይ በቲ ወዲ ወረደ ዝመርሖም ንክንፊ ሕወሓት ከም ዝድግፉ እላዊ ዝገበሩ ዕጡዋት ምምሕዳራት መቐለን ዓዲግራትን ምቁፅጻሮም ስዒቡ ስጋት ዝተሰምዖ ፕሬዚደንት ጌታቸው ረዳ ናብ ኣዲስ ኣበባ ዝጓዓዙ ኮይኖም ንሱ ዛጊድ ኣብ መንበሩ ይርከብ። ካብ ሰራዊት ኮነ ካብ ዝኾነ ሓይልታት ጸጥታ ዝበጽሖ ስጋት ዘይብሉ ዲፋክቶ መራሒ እቲ ክልል ኮይኑ ዝጸንሐ ጀነራል ታደሰ ኣብ ቀረባ እዋን ምስ ብራኸ ሚድያ ኣብ ዝገበሮ ቃለ መሕተት ነቲ ህልው ኩነታት ወጣት ትግራይ ዝምልከት ንዝቐረበሉ ሕቶ ሰዓራይን ተሰዓራይን ዘይብሉ ኩነታት እዩ ክብል ገሊጽዎ። እንተኾነ ግን ኩነታት ዝተወድአ ዝመስሎ እንተሎ ተጋጊ ዝበለ ኮይኑ ኣዝዩ
ድቃስ ዝሃለእ ኩነታት ክብል ትጋቱ አንጸባሪቑ እንተኾነ ግን ትጉምቲ እቶም ዕጡዋት ክነቅፍ ኣይተሰምዐን። ነዚ ፍጻመ እዚ ስዒቡ ጀነራል ታደሰ ካብቲ ሓደ ክንፊ ሕወሓት ሙሉእ ውክልና ማእኸላይ ኮሚቴ ዝረኸበ ብምዃኑ መንግስቲ ፌደራል ነዚ ክቕበል ዝተገደደ ይመስል። ቀዳማይ ሚኒስተር ኣብይ ህዝቢ ትግራይ መራሕቱ ብኢሜይል ክረቕሑ ምሕታቱ ከዘራርብ ዝቐነየ ኮይኑ ኣብ ቃልሲ ህዝቢ ትግራይ ርኡይ ቦታ ዘለዎ ጀነራል ታደሰ ወረደ ኣብ ቅርቅርቲ ፖለቲካ ዝኣካታዒ ኩነታት ኮይኑ እንታይ ኮነ ይዕውት ይኸውን ዝብል ናይ ብዙሓት ሕቶ እዩ። ኣብታ ድሕሪ ኩናት ኣብ ቅልውላው እትርከብ ትግራይ ኣብ ኢድ ዕጡቓት ሓይልታት ዝርከብ ሰፋሕቲ ግዝኣታት ኣምሊሱ ኣደዳ ቁርን ፀሓይን ኮይኑ ዝርከብ ልዕሊ 1 ሚልዮን ህዝቢ ዶ ናብ መረበቱ ይመልስ ይኸውን ወይስ ምስቲ ዘሎ ዝባብ ቆጥሪ ምስ መንግስቲ ፌደራል ወይ ድማ ምስ መንግስቲ ኤርትራ መሓዝዩ እታ ክልል ዓውደ ኩናት ይገብራ ዝብል ስጋት እማ ኣሎ። እዚ ከምዚ ኢሉ እንከሎ እቲ ኣብ ኬንያ ናይሮቢ መተግበሪ ስምምዕ ፕሪቶሪያ ፈሪሙ ዝተቐበለ ሓድሽ ፕሬዚደንት ጀነራል ታደሰ ወረደ ሎሚ ድማ ቀፀልታ ናይ ኬንያን ደቡብ ኣፍሪካን ሳልሳይ ስምምዕ ተፈራሪሙ ኣሎ። ቅድሚ 2 ዓመታት ዝተጣየሸ ግዝያዊ ምምሕዳር ስምምዕ ፕሪቶሪያ መሰረት ገይሩ ናብ ተግባር ከኣቱ ትፅቢት ይግበረሉ ዝነበረ ኮይኑ ኣብ መንጎ ግን ሕወሓትን መንግስቲ ብልጽግናን ብዝኣተዎ ቃላዊ ስምምዕ ካብቲ ፕሪቶሪያ ስምምዕ ወፂኡ ብነባር ኣዋጅ ሕገ መንግስቲ ኢትዮጵያ ተጣይሹ ትግራይ ናብ ሓደገኛ ኩነታት ክትኣቱ ገይሩ ዘመኑ ከም ዘብቅዐ ይፍለጥ እዩ። እቲ ብኣይተ ጌታቸው ረዳ ዝምራሕ ዝነበረ ግዝያዊ ምምሕዳር 5 ተልእኾታት ዝሓዘ ኮይኑ ንሳቶም እውን ቀዳማይ ውዕሊ ሰላም ፕሪቶሪያ ክትግበር ምግባር፣ እቲ ዝተወረረ ሉዓላዊነትና ክምለስ፣ ተመዛበልትና ናብ መረበቶም ክብለሱ፣ ትግራይ ናብ ቅድሚ ጥቅምቲ 2013 ዝነበረቶ ምሕደራ ትምለስ ምግባር፣ ካልኣይ ኣብ ትግራይ ዝተፈጸመ ጀኖሳይድ ዘይሻራዊ ኣካል ክትጻረን ሓጣጥነት ክረጋገጽን ምግባር፣ ሳልሳይ ሰላምን ጸጥታን ትግራይ ውሑስ ምግባር፣ ራብዓይ ትግራይ ንጥፈታት ህንጸትን ዳግመ ሕውየትን ክትጅምር ምግባር፣ ሓምሻይ ንመረጻ ትግራይ ምቹው ባይታ ምፍጣር ዝብሉ ነይሮም እዮም። ሕዚ ግን ኣብዚ ሓድሽ ብፕሬዚደንት ጀነራል ታደሰ ወረደ ክምራሕ ጀሚሩ ዘሎ ግዝያዊ ምምሕዳር ነዚኦም ዝትክእ ስምምዕ እዩ ተፈሪሙ ዘሎ። ትማሊ ጀነራል ታደሰ ወረደ ስልጣኑ እንተረከብ ዝፈረሞ ሰነድ ተልእኾ መሰጋገሪ ምምሕዳር ክልል ትግራይ ዝብል ርእሲ ዝተዋህቦ ኮይኑ ቀዳማይ ኣቐዲሙ ተጀሚሩ ዘሎ መስርሕ ምምላስ ተመዛበልቲ ዜጋታት ናብ መንበሪኦም ተዛዚሙ ኣብ ዝተረፉ ከባቢታት ብቕልጡፍ ተግባራዊ ክኸውን ምግባር፣ ኣብ መንበሪኦም ተመሊሶም ኣብ ዝተረፉ ከባቢታት ብቕልጡፍ ተግባራዊ ክኸውን ምግባር፣ ካልኣይ ምፍታሕ ኣፅዋርን ዳግመ ውህደትን ተጋደልቲ ነበር ብቕልጡፍ ከም ዝዛዘም ምርግጋጽ፣ ሳልሳይ ኣብ ትግራይ ልዕልነት ሕጊ ክሰፍን ምግባር፣ ንድሕንነት ህዝቢን ሰላምን ድሕነትን ኣብ ሓደጋ ዘእቱ ሩኡይ ዘይሕጋዊ ስራሕቲ ደው ንምባል ነዚ ንምትግባር ድማ ግቡእ ናይ ምቁፅጻርን ሕጊ መኽባርን ስራሕቲ ምስራሕ፣ ራብዓይ ስሩሕ ልምዓታዊ ስራሕቲ መንግስትን ማሕበራዊ ኣገልግሎትን ከምኡ እውን ዳግመ ህንፀትን ስራሕቲ ከም ዝፍጸሙ ምርግጋጽ፣ ሓምሻይ ሕገ መንግስታዊ ስርዓትን ሉዓላውነት ሃገርን ስምምዕ ፕሪቶሪያን ዝጻብኡ ዝምድናታትን ንጥፈታትን ደው ከብል፣ ሻድሻይ ትግራይ ንዲሞክራሲያዊ መረፃ ምድላው ኣብ ትግራይ ሲቪላውን ፖለቲካውን መሰላት ዝትግበረሉ ፖለቲካዊ ብዙሕነት ዝተኣናገደሉን ዲሞክራሲያዊ ሃዋህው ምፍጣር ምስራሕ፣ ሻውዓይ ህዝቢ ትግራይ ዝተፈላለዩ ክፋላት ሕብረተሰብ ፖለቲካዊ ተዋሳእቲ ኣብ ናብ ብልጽግና ዝተዳለወ ሃገራዊ ምክክር ዝሳተፉ ባይታ መጥጣሕ፣ ሻምናይ ናይ ትግራይ መንግስቲ ዝገበሮ ስራሕቲ ሚድያን ኮሙኒኬሽንን ኣብ መንጎ ህዝቢ ሃገር ዘሎ ሓድነትን ሰናይ ርክብን ዘጠናኽር ሕግን ሕገ መንግስታዊ ስርዓትን ዘኽብር ክኸውን ምግባር ዝብሉ ስምምዓት ከተግብር ቃልኣት እዩ ፈሪሙ ዘሎ። ኣብ ዝሓለፈ ቐነ ኣብይ ሕፁያት ፕሬዚደንት ግዝያዊ ምምሕዳር ትግራይ ጠቁሙ ኣብ ዝበለሉ እዋን ቅድሚ ኩለን ልዕሊ ኩሉን ተቃወመ ናይ በዓል ዶክተር ደብረጽዮን ገብረ ሚካኤል ሕወሓት እዩ ነይሩ። ኣብቲ ተቃውሞ ድማ ታደሰ ወረደ ክኸውን ተስማዕሚና እናሃለና ሓድሽ ጥቆማ እንታይ ዝወለዶ ላግፂ እዩ ኢሉ ነይሩ። ሕዚ ታደሰ ወረደ ፕሬዚደንት ኮይኑ ተሸይሙ ኣሎ። ሕቶ ዘልዕሉ ወገናት ግን ቀዳማይ ሕወሓት ሽመት ታደሰ ወረደ ብኸመይ ዓይኒ እያ ተቐቢላቶ? ታደሰ ወረደ ብሕቶኣ ምኽንያት እንተተሸይሙ ኣብቲ ርኽክብ ስልጣን ተወከልቲ ሕወሓት ንምንታይ ዘይተረኸቡ? ካልኣይ ሽመት ፕሬዚደንት ግዝያዊ ምምሕዳር ትግራይ ብመሰረት ውዕሊ ፕሪቶሪያ እንተተተግቢሩ ኣብቲ ስራሕን ሓላፍነትን እቲ ፕሬዚደንት ካብ ሰራዊት ምክልኻል ኢትዮጵያ ወፃኢ ኣብ ግዝኣት መሬት ትግራይ ዘለዎ ሓይልታት ክወፁ ዝግበር ስራሕ ምሕጋዝ ዝብል ሓሳብ ንምንታይ ዘይተኻተተ? ሳልሳይ ምስ ግዝኣት ትግራይ ተተሓሒዙ ሕወሓት እዚ ሕቶ ዘይምልስ ሽመት ጌጋ እዩ ኢላ ትቃወሞ ድያ ወይስ ዕልል ኢላ ክትቅበሎ? ራብዓይ ታደሰ ወረደ ፈሪሙ ዝተቐበሎ ደብዳቤ ኣብ ቁፅሪ 5 ካብ ዝሰፈረ ሓሳብ ካብ ስምምዕ ፕሪቶሪያ ዝሓንገደ ርክባትን ምንቅስቓሳትን ደው ክብል ምግባር እንትበሃል ርክብ ይግበር ከም ዝነበረ ሕወሓትን ወዲ ወረደን ኣሚኖም ተቐቢሎሞ ድዮም? ነዚ ተሓባበርቲ ክኾኑ ድዮም ወይስ ነዚኣ እውን ተቃዊሞም መግለፂ ከውፅኡ እዮም ዝብል ሕቶ ኣልዒሎም ኣለዉ። እዚ ብስርዓት ብልጽግና ተዳልዩ ጀነራል ታደሰ ወረደ ክፍርሙ ተገይሩ ዘሎ ሓድሽ ስምምዕ ውዕሊ
بريتوريا تبل ديار طرح مالت مخانو እዩ አረጋጊጹ ዘሎ ኣብዚ ሓድሽ ናይ አዲስ አበባ ስምምዕ ኣብ ስምምዕ ፕሪቶሪያ ዘለው ቀንዲ ስምምዕነት ብዘይወግዓዊ ሓቁ ዝተገበረ ኮይኑ ከም ሽግግር ፍትሒ ተሓታትነት ካሕሳ ንግዳያት ጆኖሳይድ ብመሰረት ስምምዕ ብሕገ መንግስቲ ዝፍለጡ ግዛኣታዊ ሓድነት ትግራይ ምምላስ ካልኦት ዕጡቃት ካብ ሉዓላዊ ግዛኣት ትግራይ ክወፁ ምግባር ንህዝቢ ትግራይ ካሕሳ ንትግራይ ዳግመ ህንፀት ወዘተ ዝብሉ ካብ ስምምዕ ፕሪቶሪያ ከም ዘይኮኑ ተዘሊሎም ዝተሓለፉ ኮይኖም ጀነራል ታደሰ ወረደ እውን ኣብዚ ሓድሽ መዝነቱ ነዚኣቶም በቲ ውዕሊ ከም ዘይተቐበለ እዩ ኣፍሊጡ ዘሎ ጀነራል ታደሰ ወረደ ትማሊ ኣብ አዲስ አበባ ኣብ ቅድሚ ኣምባሳደራት ዓለም ተስማዕሚዑ ክታሙ ዘንበረለን ነጥብታት ድማ ናብ ኣብይ ኣሕመድ ወሰንቲ መኽሰባት ኮይነን ቀሪበን ኣለዋ መሪሕነት ሕወሓት ነቲ ቀዳማይ ግዜያዊ ምምሕዳር ነዘን ተዘሊለን ተሪፈን ዘለዋ ወሰንቲ ጉዳያት ትግራይ ኣመልኪቱ ኣብ ዘቕረብዎም ዝነበሩ ነቐፌታታት ብክሕደት ክኽሰስ ከም ፀንሐ ኣይርስዕን ብሕወሓት ተወኪሉ ፕሬዚደንት ዝኸውን ዘሎ ጀነራል ታደሰ ወረደ ነዘን ወሰንቲ ስምምዕ ዘይጠቐሰ ሰነድ ኣብ ቅድሚ ማሕበረሰብ ዓለም ትማሊ ኣብ ዘፈርመሉ እዋን ሳብ እዛ ሓበሬታ ዝተሰናደአትሉ ዘቐረበቶ ተቃውሞ የለን አክቲቪስታት ናይቲ ብዶክተር ደብረጽዮን ገብረ ሚካኤል ዝምራሕ ሕወሓት ግን ተቃውሞ ከስምዑ ጀሚሮም ኣለው ባሻ ደስታ ሓደ ካብዞም ተቃውሞ ዘስምዑ ኣካላት እዩ ብዛዕባ ወረቐት እዚ ክንዘራረብ ግድን ኮይኑሎ ዝብል ኮይኑ መሰረት እቲ በቓልስኻ ዘምፃእኻዮ ውዕሊ ፕሪቶሪያ ውርዒልካ ፕሬዚደንት ክትከውን እናኽኣልካ ተፃውዕትኻ እናጎተትካ ከም ተተኳባይ እንታይ እንተበለኻ ክስታይ ኢልካ ትምልሶ ነገር ትፍርም ካሊእ ፌርማ ካሊእ ውዕሊ ካሊእ ፕሪቶሪያ ብምባል ኣብ ልዕሊ እቲ ሳልሳይ ውዕሊ ተቃውሞ ኣስሚዑ ኣሎ ወሳሳት ክብል ዝንፀውዐ መራሕቲ ሕወሓት ወሲኹ ኣብ ዘስምዖ ተቃውሞኦ ቅድሚ ሕዚ ጌታቸው ብዛዕባ ዝተሸመሉ ደብዳበን ኣዋጅን ኣብ ሰዓቱ መብርሂ ክትሓቱ ነጊርናኩም ክርዳኩም 2 ዓመት ወሲዱ ሕዚ እውን ብእዋኑ መብርሂ ክትሓትሉ ዝግባእ ነገር መፅኡ እኒሆ ንስኹም ምህራስኩም ኣይትገርፉ ንሶም ነገር ምፍሓሮም ኣይገርፉ ዝበለ ኮይኑ ስዒቡ ድማ ፕሬዚደንት ግዜያዊ ምምሕዳር ብሓባራዊ ምርዳእ ተደራደርቲ ሕወሓትን መንግስቲ ኢትዮጵያን ብመሰረት ስምምዕ ፕሪቶሪያ ይሽየም በዚ መሰረት ሕወሓት ንሌተናል ጀነራል ታደሰ ወረደ ሕፂ ፕሬዚደንት ገይሩ ብዛዕረቦ መሰረት መንግስቲ ኢትዮጵያ እውን ተስማዕሚዑሉ ፕሬዚደንት ግዜያዊ ምምሕዳር ኮይኑ ኣሎ ድሕሪ እዚ እቲ ቃል ኪዳን ዝበሃል ዘሎ ጉዳይ ስምምዕ ፕሪቶሪያ ሸራሪፍካ ማይ ንማይ ንምትራፍ ዝተገብረ እዩ ካብ ስምምዕ ፕሪቶሪያ ወፂኻ ሌትካ ንምምላእ ዝኽየድ ዘሎ ርሕቐት እዩ መሰረት ስምምዕ ፕሪቶሪያ እንተዝኸውን እማ ካብ ሰራዊት ምክልኻል ኢትዮጵያ ወፃኢ መሬት ትግራይ ወሪዶም ዘለዉ ሓይልታት ክወፁ ምግባር ዝብል ክህሉ ይግባእ ነይሩ መሰረት ስምምዕ ፕሪቶሪያ እንተዝኸውን እማ ትግራይ ሕዚ ብመሰረት ውዕሊ ፕሪቶሪያ እምበር መሰረት ሕገ መንግስቲ ኢትዮጵያ ኣይኮነትን እትመሓደር ዘላ ኣብ ፖለቲካዊ ምምሕዳር ትግራይ ዘየላ ትግራይ ብሽሙ ሕገ መንግስታዊ ኣሰራርሓታት ክትቅየድ ኣይትግደድን ኣብ ቤት ምኽሪ ተወከልቲ ህዝቢ ይኹን ኣብ ቤት ምኽሪ ፌደሬሽን ዘየላ ትግራይ እዞም ማሕበራት መንግስቲ ዝወፅእ ዘሎ ቀየድቲ ኣዋጃት ዘየላትሉ ዝወፁ ስለዝኾኑ ቀይድዋ ኣይግባእን ከምኡ ክኸውን እንተኾይኑ መንግስቲ ኢትዮጵያ ስምምዕ ፕሪቶሪያ ብኣግባቡ ምፍፃም ነቲ ናብ ሕገ መንግስታዊ መስርሕ ናይ ምእታው ከይዲ ኣብ ምፍጣር ግድኡ ክፃወት ይግባእ ነይሩ ኢሉ ኣሎ ኣብ መወዳእታ እቲ ካብ ኣፍልጦ ተደራዳሪ ሕወሓት ወፃኢ ውልቀ ኢሉ ብዝፀውዖ ሓድሽ ፕሬዚደንት ጀነራል ታደሰ ወረደ ተፈሪሙ ዝኒሄ ወረቐት ተቐባልነት የብሉን ዝበለ ኮይኑ ውድብ ሕወሓት ነዚ ዝምልከት መብርሂ ክትሓትት ድማ ፀዊዑ ኣሎ ኣክቲቪስትን ዋና ዛራ ሚድያን ስታሊን ገብረስላሴ ብወገኑ ንኣዘዝቲ ፃዊዒት ዘቕረበ ኮይኑ እንታ ጅግና ሕዚ ናብተን ቀይሕ መስመር ኢልካ ዝወሰንካየን ዓበይቲ ጉዳያት ትግራይ ሕለፍ ክብል ፀዋዐ ኮይኑ ኣስዒቡ ድማ ኮርን ካብ ኮርን ላዕልን እናበሉ ኣብ ልዕሊኻ ዘሚቶም ኢልካ መንጣሊ መድፍዕን ታንክን ምዃንካ እናፈለጡ መንጣሊ ማህተም ኢሎምኻ ፈንቅለ መንግስቲ ፈፂሙ እዩ ኢሎምኻ ዘራእ ሓፂን መፂንን ዘራኣዊ ወርቂ ወዘተ ኢሎም ኣፀሊሞምኻ ግን ኣይትሰኮንካን ብምባል ህዝቢ ትግራይ ዝዓበየ ተስፉ ኣባኻ እዩ ጀነራል ወዲ ወረደ እውን ብዙሕ ዕዳታት ሒዙ እዩ ናብ ስልጣን ዝመፅእ ዘሎ ዝብል ፃውዒት ኣቕሪቡ ኣሎ እቲ ሕልሚ ብሕመቑ ሕልሚ ወለደታት ኣምኪኑ እዚ ንስልጣን ጠቕሚ ዝጓየ ዘሎ መሪሕነት ንስምምዕ ፕሪቶሪያ እናሸራረፈ ትግራይ ናብ ዝኸፍአ ሓደጋ ክተምርሕ ቅድሚ ምግባሩ ኣብ እዋን መኸተት ጀኖሳይድ ኣብ ቅድሚ ህዝቢ ዝኣተዎም ናብ ድርድር ዘይኣቱ ዝበሎም መፅባዕታት ናብ ድርድር ክእትዎም ከም ዝፀንሐ ዝፍለጥ እዩ ናብዚ መሸጣ ናይ አዲስ ኣበባ ስልጣን ንምውሓስ ክሳብ ዘኽኣለ ተባሂሉ ዝቐረበ መሸጣ ግዝኣታት ምዃኑ ዘዘኻኸረ ዳንኤል ነጋሽ እዚ ድማ ኩል ምድላው ከይተገበረ ዝኣተናዮም ኩናት ንባዕሎም ናብ ሕጊ ዝቕየሩ ዘይንክኡ ሰባትን ጉጅለታትን ሕወሓት መብሓት ከም ቀንዲ መግዝኢ ስልቲ ወሲዶም ይናቐሩ ኣለዉ ካብ ኢዶም መሊቑ ዝኻደ ግዝኣት ኣይንታዮምን ኣብ ብሄራዊ ዛዕብኡ እንተይኮነስ ኣብ ዙርያ ሓደ ወድብ ክንተኣኻኸብ እዮም ዝደሊና ክብል እዩ ነቒፉ ዘሎ ብመሪሕነት ድላዮ ዓይነት ቁማር ይፃወት ግና ውዕሊ ፕሪቶሪያ ሙሉእ ብሙሉእ
ክፍጸም ቀዳማይ ግዛት ትግራይ ሙሉእ ንሙሉእ ናብ 2013 ቅድሚ ጥቅምቲ 24 ክምለስ ምግባር ካልኣይ ስደተኛታትን ተመዛበርትን ምስ ሙሉእ ውሕስንኦምን ጸጥታኦምን ክምለሱ ዝዓበየ ስራሕ ክስራሕ ሳልሳይ ዳግመ ሕውየት ትግራይ ክካየድን ዳዕነዋ ትካላት ክህነጻን ራብዓይ መሃያ መንግስቲ ሰራሕተኛ 17 ኣዋርሕ ከፊልካ ስሩዕ ግልጋሎት ህዝቢ ክረክብን ኩሎም ስራሕትና ናብ ድቡር ክምለሱን ምግባር ዝብል እዩ። ክቡራትን ክቡራንን ተኸታተልትና እቲ ሚድያ ነቲ ሰዓት ዝተዳለዉ ሓደሽትን ኣገደስትን ሓበሬታታት እዚኦም ይመስሉ ነይሮም። ላይክ፣ ሼር፣ ሰብስክራይብ ብምግባር ስለ ዝተኸታተልኩምና ኣዝና ነመስግን።